هاي ቤተሰብ ሰላምኩም ይብዛሕለይ። ያው መጀመሪያ እንኳዕ አብፅሐና እንኳዕ አብፅሐኩም ህዝበ ክርስቲያን ብሓባር አለዋኹ ይምነይ ማለት እዩ። ያው ለማዓንቲ ስለ ንግስቲ እሌኒ ምስ ቅዱስ መስቀለ ክርስቶስ ዝተተሓሓዘ ታሪክ ስለ ድንህዋ እስቲ ካብ መጀመሪያ ንእሽተን ቅድሚ መስቀሉ ድነበራ ታሪክ አካፍለኩም ታንሽተን ንፈልጣ ማለት እዩ። እና ንግስቲ እሌኒ ሓደ ተርሚኖስ ዝበሃል በዓል ፀጋ ነጋዴ ድነበረ በዓል ሓዳራ ማለት እዩ። ምስኡ ሃማንኛውም ሰብ ሓዳራ ትመርሕ ነብራ እምንቲ በዓልቲ ሓዳር እያ ነብራ ማለት እዩ። ካብኡ እሶም ናብ ካልእ ሃገር እናኸዱ ምስ ኣዕርክቱ ብንግዲ ምክንያት ማለት እዩ ንዓመታት ፀንሖም ገለ ይምለሱ ነበሩ። ካብኡ ካብ ዕለታት ሓደ መዓልቲ ኣብ ካልእ ሃገር ፀንሖም እናተመለሱ ማለት እዩ ኣብቲ ናብ ዓዳቶም ክምለሱ ዝቀረብሉ ግዜ ንሶም ኣዕሩኽ ምስ ኣዕሩኽ ለውግዑ ኣሕና ገፅ ሰዊት ፀፊዕና ካብ ሃገር ናብ ሃገር ክርተት ብልና ንጉጅና ብልና ክርተት ላበልና እኳ ንእስትና ካልእ ሰብኣይ ለምደን ክኾና እየን እንዲብሉ ወግዒ ጀመሩ። ተርሚኖስ ሰብኣይ ንግስቲ እሌኒ ግን ኣይ ሰበይተይ እምንቲ እያ ኣብ ልዕለይ በፍፅም ካልእ ሰብኣይ ዋላ ክትብል ኣይትኽእል ይብሉ ትመክሐ ማለት እዩ። ካብኡ ካብቶም ካልኦት ነጋዴ ሓደኡ ኣነ ድባዕለይ ክኣምና ክኽእል እየ ምስኣ ሓድረ ለምደያ እንድሕር መፀታ ትሓዲ ክብልዎ እሱ ለለ ብሰበይቱ ብጣዕሚ ድምካሒ ዳኣምናይ ስለ ድነበረ ተርሚኖስ ያው ሰበይቲ ሃምደይ ትገብር ርግፀኛ እየ እንድሕር ለምድኻያ ምስኣ ሓድርኻ መፅኻ ኩሉ እቲ ንዓመታት ዝደኸም ኩሉ ሃፍተይ ክበካ እየ ይብልዎ ማለት እዩ። ካብኡ እሺ ተባሂሎም ተስማዕምዖም እንድሕር ደያጉኑ ክወዓሉ እቲ ብሓደ ኮይንና እናዳኸምና ኣሎ ሃፍተይ ክበካ እየ ይብልዎ ማለት እዩ። ያው በቲ ንዓመታት ዝደኸምሉ ሃፍቶም ኣትሒዞም ያው እሺ ይብሉ እሶም ድኡላት ፀበዩ ንግስቲ እሌኒ ክፍትና ከይዱ ካብኡ ምስ ከደ ሰራሕተኛ በራ እንኳሕኩሑ ሰራሕተኛ ፀውዕዋ ኣገልጋልታ ማለት እዩ። ያው እመቤትክን እናደውሉ ፀውዕዋ እውና ገዛ መን ኢኻ ፀውዕለይካ እናገራብልዋ እሳለለ እመቤተይስ ካብ ሰብኣያ ወፃኢ ማንም ሰብኣይ ክሪኣ ፈቃደኛ ኣይትኾኒ ኮይናላ ኣይትፈልጢ ስለዚ ዳኣነላ ኣብ ሽግር ኣይተኣትየን ትመልስ ብላ ትመልሳ ካደት። ያሃው ድሕር ብዙሕ ፈተና እታ ቆልዓ ብፍቅረ ንዋይ ይሽውዳ እታ ኣገልጋልቲ ማለት እዩ። ተመላልሱ ያው ብገንዘብ ይሸውድዋ ክልተኦም ሰብኣይ ሰበይቲ ዝፈልጥዎ ሓደ ምሽተር ሃበ ድማ በዝሒ ገንዘብ ክብከ ይብላ ወሺ ብላ ሳለ ብገንዘብ ትሸውዳ እመቤታ ያው ንግስቲ እሌኒ ማለት እዩ ዳው ሻወር ተኣቲ ቃልበታ ውፃ ኣቕምጣታ ነበረት እማ ሰብኣይ ሰበይቲ ዝፈልጥዋ ምሽጥር እዛ ኣብላ ቃልበታ ሒዛትሉ ከደት። ካብኡ ስልሑ ዝትመልሱ ሰበይትኻስ ትምክሐላ ድነበርካ ትማፀደቐላ ድነበርካ ሰበይትኻ ንግስቲ እሌኒስ ለምደያ ለምዳትኒ ምስኣ ቀኒየ መፀ ይብሉ ተዛረቦ ምልክት ሃበኒ በሎ እሱ ለለ እቲ ሰራሕተኛ ድሃወቶ ቃልበት ኣርአዮ ተርሚኖስ ብጣዕሚ ተስፋ ቆርፁ ተናዱ ንብረታ ረኪቡ ጥራሕ ወዱ ገዛ ይምለስ። ያው ገዛ ምስ ተመለሰ ምስ ሰበይቱ ሹራ ምዳሕና ማለት እዩ ምንም ኣይተዛረባይ ምስጥሩ ምስ ሰበይቱ ተጋንዩ እንታይ ኮይንካ እማ ኣብላቶ ሽግር ኣጋጥሙኒ ክሳራ ኮይነ እየ ድኣተኹም ምንም ኣያትርፍኪ ይብላ ሳለ ድሱ ሃማንኛውም ሰበይቲ ፀጋዕ ኮይና ኣፅናዕናዓቶ ሽግር የብሉ ኩሉ ግዜ ትነግድ ኣለካ ትርፊ ጥራሕ ትረክብ እንተይኮነስ ክሳራ ኣለድኖ ገለ ብላ ተፅናዕንዖ። ካብኡ ሕዚ ግን ለለ እንደገና ክኸድ እየ ናብ ካልእ ሃገር ክስደት እየ ለለ ብንግዲ ምክንያት ክወፅእ እየ ይብላ ኣይ ሕዚ እኳ ብሕትኻ ኣይትደክም እየ ብሓደ ንደክም ዳ ስለዚ ንስኻ ዳግናኻዮ ካግኒ ብሓደ ኢና ንስደት ምስ ክብሪ በዓል ቤተይ እየ ድወፅእ ይብላ ሓቢሮም ይወፁ።
حورم توصلوا بالك ساسون صروح لا نبره بحر كشاغورا بحر مساعتيو أوش تساسوناتيو باين زوجت ندحل أخوين خي صراحة يا وزاخي تدسمع هو بتخكل جور هي تخوين خله فتاري فرد خول بحري دوريا كاو نجستي إلاني نصوت يا منتي أنا ورا بسنك خفو سو يوم خفو سو بسنك حما سيطان يوم تفعل اليوم مالتي هم تروقع حكمي تاركو إذا ساسون سل الله علت ناو حال هاجر ويقع دارتشات بتصح نات هاجر جزائي ويقع نقص بنار هذا هاجر جيجي رهون ويقع جزائي رهون سب زنا قاعدة بتعرف بحر موزنا رما هم عادي تساسون يريا تساسون خفتو مسرعة بتاعم ملك اعتقال ويقع سوي ترى لو جزاء وسرو تنكواخو خدانا غيرو سلتاركو وقع ياو النجرة مالتي بتعم فوتي وانا رمو تحضر من حاتتا جنسونا أحزاب ما راح ناره تحربو زح جزية بناتا هيمانوت تسمع معو ميتاتاتيو كاو مستاتاتيو دحربو زح جزية سواي يموت ما حدا ولا عول دلا موته كاو مسموته اتوداقن بأحزاب امنتي دا من نورو مالتي صالة لدز قابيهر تابلات ما صابعات تسلي نورا ودي بأخان دحل أمنو تخكلنا هايمانوت ويقع بأورتودكس ندحل أمنو مسكالخا قالشي كاقنهي ولا قال أتيت دسولي كال دز قابيهر يكالي مو دحر قزي بعلو كتمغي أولا خستانه ويقع تتمغي يا بأورتودكس هايمانوت قتنيا أمنت آمنة مالتيو كاوم سامنة هم تكان لاتيو تو ديش ماقل فرساويان زوعة يتمسك الأبي مهانو بمصراي مكرت دحربو زحق زي من قلتا أبي هم دخوانا حواريتا رخبت تندرخبت تن حواريتا قن بدعم عبيت سلستاكران رامو ويقع كرن ترارة نرامو كاسلستنا بحد يعني دول حواريتا سمعت مخنيات وقادم يتمسكل تامر يسرح دموتا يدحن دحممه እና ዶያን አካለ ስንኩላት ይፈውስ ነረሞ ፈሪሳውያን ብዝ መስቀል ዝብሉሕ ተአምራት ላርአዩ አሕዛብ ዳብ ኦርቶዶክስ ሃይማኖት ከይጥመቑ ትክክለኛ ሃይማኖት ከይኣምኑ ምእንተ ድገበርዎ ስልቲ ነበረማ ፍሕሮም ቀብሮም ኣብ ልዕሊ ቆሻሻ ከም ድፍገም ገብሮም እዮም ደቃበርዎ ማለት እዩ። እቲ ቆሻሻ ትመልእ ከረን ሙሉእ ኮይኑ ማለት እዩ ወይ ከዓ ተራራ ሙሉእ ኮይኑ أذكر سلستين ترى حدين منن مخانن دمفلات أنتي تأكوا هم تحنا دول علنا يا دول علنا يحوي مالتيو أنتي تأكوا عطان دفت أنتي بمدفع دفت دار مسلاي مسكاري جمرت سراو تأكوا مالتيو كاو تعطان مسدفتو ناي تعطان تش سماي وصحو دفتا حنت كرن أنفت يحبك حبرة جمرو مالتيو ያው ተዳጋጋሚ ሰለስተ ግዜ ሃም ምስጋረት ተዳጋጋሚ ትጥሽ ዳፍታ ሓንቲ ከረን ስለ ማላኽታ ድናረት ዝነዝ ጋይር ሃይነ ምልክት ይብላ እቲ ከረን ፍሕራት መስቀል ረኽባቶ ማለት እዩ። ድሕሪ ብዙሕ ግዜ እቲ መስቀል ተረኽቡ ፍሕራ ኣግንያቶ ማለት ያም ትቃልዳት ይትሉ ብኡ ምኽንያት ንግስቲ ኢለኒ ቅዱስ መስቀልና ሃም ደረኸት ምኽንያት ላትጋረ ያው ዓመት ያብዕለናዮ ማለት እዩ። ናይ ኦርቶዶክስ ተኸተልቲ ሃይማኖት ህዝበ ክርስቲያን ብሙሉእና ዳብዕለናዮ ያው ብዙ ምኽንያት እዩ ማለት እዩ። እና ከምዚ ይመስል ቤተሰብ ኣነ ሃፍትኩም ማበራታትዑን ጀማርቲ እየ ሰብስክራይብ ምባል ላይክ ምባል ሓግዙን ክብል ይደሊ ስሕተት ገለ ተሃልዩን ድማ ኣብ ኮመንት ለፅሓፍኩም ትእሩሙን ደስ ይብለኒ ማለት እዩ ቤተሰብ
እና ንዓመት ሰብ ይበለና ዓመት ንዓመቱ ይሕወሰና ላበልኹ ብጣዕሚ እየ ዳመስግን ብጣዕሚ እየ ድፈትየኩም ሃይ ቤተሰብ ሰላምኩም ይብዝሐለይ ያው መጀመሪያ እንኳዕ አብፅሐና እንኳዕ አብፅሐኩም ህዝበ ክርስቲያን ብሓባር አለዋኹ ይምነይ ማለት እዩ ያው ልማዓንቲ ስለ ንግስቲ እሌኒ ምስ ቅዱስ መስቀለ ክርስቶስ ዝተተሓሓዘ ታሪክ ስለ ድንህዋ እስቲ ካብ መጀመሪያ ንእሽተን ቅድሚ መስቀሉ ድነበራ ታሪክ ኣካፍለኩም እታ ንእሽተን ድፈልጣ ማለት እዩ እና ንግስቲ እሌኒ ሓደ ተርሚኖስ ዝበሃል በዓል ፀጋ ነጋዴ እዩ ዝነበረ